ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ቻይና ገይርዎ ዘሎ ምብጻሕን ምስ ፕሬዚደንት ቻይና ምርኻቡን፣ ፕሬዚደንታት ኤርትራን ሶማልን ርክብ ምግባሮም፣ ኣካየዲ ስራሕ መንገዲ ኣየር ኢትዮጵያ ብዛዕባ ምቁራጽ በረራታት መንገዲ ኣየር ኢትዮጵያ ናብ ኣስመራ ኣመልኪቱ ገይርዎ ዘሎ ሰፊሕ ጋዜጣዊ መግለጽን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ታሽዓይ መድረኽ ምትሕብባር ቻይናን ኣፍሪቃን ሎሚ ረቡዕ 4 መስከረም 2024 ብወግዒ ክጅምር ኮይኑ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ድማ ኣብዚ ዋዕላ ንምስታፍ ናብ ርእሰ ከተማ ቻይና ቤጂን ኣትዩ ምህላዉ ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ቻይና ምስ ኣተወ ምስ ፕሬዚደንት እታ ሃገር ሺ ጂንፒን ተራኺቡ ዘሎ ኮይኑ፣ ኣብ ክልተኣዊ ምትሕብባርን ዝምድናታትን ዘተኮረ ዘተ ከም ዘካየደ እውን ተገሊጹ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብተወሳኺ በጀካ ምስ ፕሬዚደንት ቻይና ሺ ጂንፒን ምስ ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልቡርሃን እውን ተራኺቡ ምህላዉ ማዕከናት ዜና ኢትዮጵያ ሓቢረን። ኣብቲ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ጀነራል ዓብዱል ፈታሕ ኣልቡርሃን ዝገበሮ ርክብ ኣብ ዝተፈላለየ ንሱዳንን ኢትዮጵያን ዘገድስ ክልተኣውን ዞባውን ጉዳያት ዓሚቕ ዘተ ከም ዘካየዱ እዩ ተገሊጹ። ፕሬዚደንት ልኡላዊ ቤት ምኽሪ ሱዳን ጀነራል ዓብዱል ፈታሕ ኣልቡርሃን እውን ኣብ ታሽዓይ መድረኽ ምትሕብባር ቻይናን ኣፍሪቃን ንምስታፍ ኣብ ቻይና እዩ ዝርከብ። ካልእ ምስዚ ኣብ ቻይና ሎሚ ዝጅምር ዋዕላ ብዘተሓዝ ኣብቲ ዋዕላ ንምስታፍ ናብ ቻይና ኣትዩ ዘሎ ፕሬዚደንት ሃገረ ሶማል ሓሰን ሼክ ማሕሙድ ምስ ፕሬዚደንት ኢሳያስ ከም ዝተራኸበ ማዕከናት ዜና ሶማል ሓቢረን። ቤት ጽሕፈት ፕሬዚደንት ሶማል ዘርጊሕዎ ኣብ ዘሎ ሓበሬታ፣ ፕሬዚደንት ሶማል ሓሰን ሼክ ማሕሙድ ኣብ ጎኒ እቲ ዝካየድ ዘሎ ታሽዓይ መድረኽ ምትሕብባር ቻይናን ኣፍሪቃን ምስ ፕሬዚደንት ኢሳያስ ኣብ ቤጂን ተራኺቡ ኣብ ዞባዊ ጉዳያት ዘትዮም። ብተወሳኺ ኣብ መንጎ ክልቲአን ሃገራት ዘሎ ስትራቴጂካዊ ምሕዝነት ዝሕይለሉ መንገድታት ኣመልኪቶም እውን ዘትዮም ኣለዉ ክብል ቤት ጽሕፈት ፕሬዚደንት ሶማል ሓሰን ሼክ ማሕሙድ ሓቢሩ። ታሽዓይ መድረኽ ምትሕብባር ቻይናን ኣፍሪቃን ካብ 4 ክሳብ 8 መስከረም ዝካየድ ኮይኑ፣ እዚ መድረኽ ኣብ ነፍሲ ወከፍ 3 ዓመት ኣብ መንጎ ቻይናን ኣፍሪቃን እናተቐያየረ ዝካየድ መድረኽ ምዃኑ ይፍለጥ። ኣብዚ ናይ ሕጂ ታሽዓይ መድረኽ ምትሕብባር ቻይናን ኣፍሪቃን ድማ ካብ ሃገራት ቀርኒ ኣፍሪቃ መራሕቲ ጅቡቲ፣ ሱዳን፣ ኢትዮጵያ፣ ኤርትራ፣ ሶማልን ዝሳተፉ ዘለዉ ኮይኖም፣ ብጀካ እዚ እውን ከም መራሕቲ ኬንያ፣ ታንዛንያ፣ ዛምቢያን ኮንጎን ዝኣመሰሉ መራሕቲ ሃገራት ኣፍሪቃ ይሳተፉ ኣለዉ። ሎሚ ቀዳማይ መዓልቲ ናይቲ መድረኽ ብርክብ ሚኒስተራት ወጻኢ ጉዳያት ሃገራት ኣፍሪቃን ቻይናን ዝጀመረ ኮይኑ፣ ዝቕጽል ኣርባዕተ መዓልታት ድማ ዝተፈላለየ ንጥፈታት ተኻይዱ፣ ፕሬዚደንታት ዝርከብሉ ፕሬዚደንት ቻይና ቃል ዘስምዓሉ ርክብ እውን ክካየድ እዩ። ቻይና ምስ ኣፍሪቃ ዘለዋ ቁጠባውን ጸጥታውን ምትእስሳራት እናዓበየ ክመጽእ ምጽንሑ ይፍለጥ። መንገዲ ኣየር ኢትዮጵያ ነቲ ንልዕሊ 20 ዓመት ኣቋሪጹ ዝነበረ በረርኡ ንኤርትራ ቅድሚ 6 ዓመት ኣቢሉ ብ20 ሓምለ 2018 ዳግም ዝጀመረ ኮይኑ፣ ካብ 3 መስከረም 2024 ኣትሒዙ ግን ዳግም ክቋረጽ ሃንደበት ምውሳኑ ኣፍሊጡ እዩ። ዋና ኣካያዲ ስራሕ ናይቲ ኣብ ኣፍሪቃ ሓደ ካብ ዝዓበዩ መንገዲ ኣየራት ዝኾነ መንገዲ ኣየር ኢትዮጵያ መስፍን ጣሰው ንጋዜጠኛታት ሰፊሕ መብርሂ ሂቡ ኣሎ። ብመሰረት መግለጺ መስፍን ጣሰው፣ እቲ መንገዲ ኣየር ንገያሾ ኤርትራ ክህቦ ዝጸንሐ ኣገልግሎት ቅልጡፍ ብምዃኑ፣ ዓማዊል ድማ ዕግበት ስለ ዝነበሮም እናሰፍሐ ከም ዝኸደ፣ ካብን ናብን ኣስመራ ዝግበር በረራታት ድማ ኣብ መዓልቲ ክልተ ግዜ ኮይኑ ከም ዝጸንሐ እውን ገሊጹ። ካብ ቀረባ ግዜ ኣትሒዙ ግን ነቲ በረራ ንምቁራጽ ዝድርኹ ምኽንያታት እናተኸስቱ ከም ዝጸንሑ እውን ሓቢሩ። በዓል መዚ ሲቪል ኣቪዬሽን ኤርትራ ኣብቲ መንገዲ ኣየር ኢትዮጵያ ካብ 30 መስከረም ኣትሒዙ በረርኡ ንኣስመራ ደው ከብል ዝወሰነሉ መግለጺ፣ እቲ መንገዲ ኣየር ኣብ ልዕሊ ካብን ናብን ኤርትራ ዝንቀሳቐሱ ገያሾ ከውርዶ ዝጸንሐን ዘሎን ዘይንቡር ንግዳዊ ንጥፈታት፣ ብፍላይ ድማ ስልዒት፣ ዘይፍትሓውን ዘይርትዓውን ናህሪ ዋጋታት፣ ምስራቕ፣ ምዕናው፣ ምጥፋእ፣ ክቱር ምድንጓያት ባልጃታትን ገያሾን ካልእን ክፍጸም ከም ዝጸንሐ ገሊጹ ነይሩ እዩ። እቲ ጉዳይ ምልስ ኢልካ እንክርአ፣ ብ26 መጋቢት 2024 ካብ ሲቪል ኣቪዬሽን ኤርትራ ንምጥፍፋእን ምድንጓይ ሳንጣ ገያሾን ዝምልከት ቅሬታ ዝሓዘ ደብዳበ ከም ዝበጽሖም ዝጠቐሰ ዋና ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው፣ ኣብቲ ደብዳበ ብዙሓት ኤርትራውያን ሳናጥኦም ምስኦም ኣይመጽእን ኣሎ፣ ምስኦም ክመጽእ ይግባእ ነይሩ፣ ነቶም ከምዚ ዝበለ ጉዳያት ዘለዎም ገያሾ ድማ ካሕሳ ክትከፍሉ ይግባእ ዝብል ከም ዝነበረ እውን ዘርዚሩ። እቲ ኣካያዲ ስራሕ፣ ንሕና ነቲ ጉዳይ ሸለል ከይበልና፣ ዝርዝር ኣስማት ናይቶም ሳናጥኦም ጠፊኡ ዝበሃል ሰባት፣ መለለዪ ቁጽሪ ሳንጣን ዝሓትዎ ሕቶን ኣሰኒኹም ለኣኹልና፣ ካሕሳ ክንከፍል ኢና ኢልና ሓቲትና። እንተኾነ ክሳብ ሕጂ ዝመጸ የለን ኢሉ። ብጀካዚ ነቲ ጉዳይ ብቐረባ ንምርኣይን ንምፍታሕን ኣኼባ ምስ ሲቪል ኣቪዬሽን ኤርትራ ከም ዝጸውዑ እውን ጠቒሱ። መስፍን ጣሰው ቀጺሉ፣ ርግጽ እዩ ሓደ ሓደ ግዜ ሳንጣ ገያሾ ንድሕሪት ይተርፍ እዩ። እዚ ግን ኣብ ገያሾ ኤርትራ ጥራይ ብፍሉይ ዘጋጥም ዘይኮነስ፣ ሓሓሊፉ ናብ ዝኾነ ሃገር ክንበርር እንከለና ዘጋጥም እዩ። ብተመሳሳሊ ካልኦት መንገዲ ኣየር እውን ዘጋጥመን እዩ ኢሉ ብምብራህ፣ እቲ ኣብ ኩነታት ገያሾ ኤርትራ ዘጋጥም ዝነበረ ምኽንያት የብርህ። መንገዲ ኣየር ኢትዮጵያ ኣብ መዓልቲ ክልተ ግዜ በረራ ስለ ዝገብር፣ ሓደ ሓደ ግዜ እታ ናይ ንግሆ ነፋሪት ንእስ ዝበለት ኣብ እትኾነሉ፣ ክትስከሞ ዘይከኣለት ሰናጡ ኣትሪፍካ ምስታ ናይ ድሕሪ ቀትሪ ከም ዝስዕብ ይግበር እዩ ብምባል እውን ነቲ ቅሬታ ዝፈጥር ዝነበረ ኩነታት የረድእ። ብጀካዚ ኣብቲ ናይ መጋቢት ደብዳበ፣ እቲ ኣብ ሰሙን 14 ግዜ ዝግበር ዝነበረ በረራ ናብ 10 ክወርድን ብንኣሽቱ ነፈርቲ ጥራይ በረራ ክግበር ማዕቐብ ከም እተነብሮም እውን እዚ ዋና ኣካያዲ ስራሕ ኣተሓሒዙ ዘርዚሩ ኣሎ። ነቲ ኩነታት ንምምሕያሽ ኣኼባ ክንገብር ሓቲትና ብምባል እውን ብወገን ኤርትራ ፍቓደኛታት ኣይኮኑን ኢሉ። እንተኾነ እቲ መንገዲ ኣየር ሕጊ ናይቲ ሃገር ምኽባር ግዴታ ስለ ዘለዎ፣ ዋላ እውን ብኸሳራ 160 ሰባት ዝጸዓና ነፈርቲ መዲብና፣ ሰናጡ ንድሕሪት ከይተረፈ ከም ዝጓዓዝ ጌርና። ኣብዚ እተን ነፈርቲ ካብ 100 ዘይበዝሑ ገያሾ ሒዘን ዝኸዳሉ ኩነታት እውን እንተኾነ፣ ዋላ እውን ብኸሳራ ክንበርር ወሲንና ኢና ይብል። ብኸምዚ ኩነታት ክሳብ ሓምለ ብምቕጻል ዝኾነ ቅሬታ ኣይመጸን። በዚ ድማ ድሌታት ሲቪል ኣቪዬሽን ኤርትራ ኣማሊእና ኢና ዝበለ እዚ ዋና ኣካያዲ ስራሕ፣ በዛ ኣገልግሎትና ዝተሓጎሱ እዩ ዝመስለኒ። ኣብ 8 ሓምለ ኣብ ዝለኣኽዎ ደብዳበ፣ እቲ ካብን ናብን ኣስመራ ዝግበር ዝነበረ 10 በረራ ኣብ ሰሙን ናብ 15 ክብ ክንብል፣ እቲ ዝነበረ ናሮው ቦዲ ዝኾና ንእስ ዝበላ ነፈርቲ ዘይኮነስ፣ ብዝደለኹሞ መንገዲ ዋይድ ቦዲ ክትጥቀሙ ትኽእሉ ኢኹም ኢሎምና ብምባል እውን ነቲ ሽዑ ዝመጾም ውሳነ ብሓጎስ ከም ዝተቐበልዎ እዩ ገሊጹ። እዚ እናኾነ ግን 21 ሓምለ ድሕሪ 13 መዓልታት ኣቢሉ ዘሰንብድ ደብዳበ ከም ዝመጾም ይገልጽ። እቲ ደብዳበ ዝኾነ መግለጺ ይኹን መብርሂ ዘይብሉ፣ መንገዲ ኣየር ኢትዮጵያ ካብ 30 መስከረም 2024 ጀሚሩ ናብ ኣስመራ ዝገብሮ ዝነበረ በረራ ተኣጊዱ ኣሎ ዝብል ትሕዝቶ ጥራይ ዘለዎ ደብዳበ ከም ዝበጽሖም ይዛረብ። ብድሕሪ እዚ መብርሂ ንምሃብ ብቴሌፎን ይኹን ብደብዳበ ዝገበርዎ ተደጋጋሚ ጻዕሪ ከም ዘይተዓወተ እቲ ኣካያዲ ስራሕ ይጠቅስ። እቲ ጉዳይ ካብኦም ሓሊፉ ብመንገዲ መዘና ትካል ሲቪል ኣቪዬሽን ኢትዮጵያ ክተሓዝ ብዝተገብረ ጻዕሪ፣ ንሳቶም እውን ምስ ሲቪል ኣቪዬሽን ኤርትራ ንምዝርራብ ዝገበርዎ ተመሳሳሊ ጻዕሪ ኣይተዓወተን ኢሉ። ብዛዕባ ገንዘብ ብዝምልከት ድማ ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው ኣብ ዝሃቦ መብርሂ፣ እቲ ትካል ኣብ ኤርትራ ዘሎ ካብ ሽያጥ ትኬት ዝኣከቦ ገንዘቡ ከውጽእን ክጥቀመሉን ከም ዘይከኣለ ገሊጹ። ክሳብ እቲ ብኤርትራ ዝተቐመጠ ገደብ ግዜ እገዳ በረራ ብዝርርብ ኣብ መስርሕ ነገራት ክመሓየሽ ይኽእል እዩ ኢልና እንዳተጸበና፣ ብ25 ሓምለ ኣብ ኣስመራ ዘሎ ወኪል ቤት ጽሕፈትና ብዘይፈለጥናዮ መንገዲ ገንዘብ ምጥቃም ከም ዝተኣገደ በቲ ባንኪ ከም ዝተነግሮ ሓቢርና። ገንዘብ ተቐቢሎምዎ ኣውጺኻ ንኢትዮጵያ ምልኣኽ ግን ተኸልኪልኩም ኢኹም ከም ዝበልዎም እውን ነጊርና ኢሉ። መንገዲ ኣየር ኢትዮጵያ ኣብ ባንክታት ኤርትራ ብባጤራ ኤርትራ ናቕፋ ከምኡ ድማ ብናይ ወጻኢ ባጤራታት ከም ዶላርን ዩሮን ካልእን ዝኣመሰለ ገንዘብ ከም ዝነበሮ ጠቒሱ እዩ። እቲ መግለጺ እቲ እገዳ ዝገበረ በዓል መዚ ሲቪል ኣቪዬሽን ኤርትራ ከም ዝኾነ እኳ እንተጠቐሰ፣ ብወገን ኤርትራ ብዛዕባ እዚ ዝተዋህበ ወግዓዊ ሓበሬታ የለን። ዋና ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው ነቲ ናይ ኤርትራ ባንክ ብዘይ ትእዛዝ ቤት ፍርዲ ገንዘብና ክእገድ ኣይግባእን ኢልና ተኸራኺርና ብምባል፣ ገንዘብ ኣውጺእና ሰራሕተኛታት እውን ክንከፍል ስለ ዘይከኣልና፣ ጠንቂ ናይቲ ብሶኑይ ዝተወሰደ ሃንደበታዊ ውሳነ ምቁራጽ በረራታት እዩ ኢሉ። ነቲ ተፈጢሩ ዘሎ ጸገም ብልዝብ ንምፍታሕ ጻዕርታት ክቕጽል ምዃኑ እውን ተስፍኡ ገሊጹ ኣሎ። በረራታት መንገዲ ኣየር ኢትዮጵያ ናብ ኣስመራ ድሕሪ ስምምዕ ሰላም 2018 ንክልቲአን ሃገራት ዘተኣሳስር እንኮ ቆጠባዊ መስመር ኮይኑ ምጽንሑ ይፍለጥ። ኣብ መወዳእታ ዋና ኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው፣ እቲ መንገዲ ኣየር ብክሊ ኣየር ኤርትራ በረራ ክቕጽል ድዩ ተባሂሉ ንዝቐረበሉ ሕቶ፣ ንኣሜሪካ፣ ኤውሮጳን ማእከላይ ምብራቕን ዝግበሩ ዝተወሰኑ በረራታት ክሊ ኣየር ኤርትራ ከም ዝጥቀሙ ብምጥቃስ፣ ንክሊ ኣየር ኤርትራ ንኸይንጥቀም ዘገድድ ኩነታት የለን ኢሉ። ነዚ ብኣካያዲ ስራሕ መንገዲ ኣየር ኢትዮጵያ መስፍን ጣሰው ተዋሂቡ ዘሎ መግለጺ ብዝምልከት ካብ ሰብ መዚ ሲቪል ኣቪዬሽን ኤርትራ ዝተዋሃበ መልሲ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።